ኣብ ሃገረ ኬንያ ፖሊስ እታ ሃገር ኣብ ሩስያ ስራሕ ክትቁጸሩ ኢኹም ብዝብል ምትላል ናብ ዩክሬን ናብ ውግእ ክለኣኹ ተዳልዮም ነይሮም ዝበሎም 20 ውልቀ ሰባት ካብ ዘይሕጋዊ ምስግጋር ከም ዘድሓነ ገሊጹ። ካብ ርእሰ ከተማ ናይሮቢ ውጽእ ኢሉ ኣብ ዝርከብ መንበሪ ገዛ ብዝተገብረ ክትትልን ተፍቲሽን እቶም ውልቀ ሰባት ንምምልማል ዝወዓሉ ናውታት፣ ናይ ጉዕዞ ሰነዳትን ደብዳበታትን እዮም ተረኺቦም ዘለዉ። እቶም ውልቀ ሰባት ብምምልማል ኣብ ወርሒ መስከረምን ጥቅምትን ናብ ሩስያ ንምልኣኽ የተሓባብር ነይሩ ዝተባህለ ሓደ ውልቀ ሰብ ድማ ኣብ ትሕቲ ቀይዲ ኣትዩ ኣሎ። እቲ ውልቀ ሰብ ናብ ቤት ፍርዲ ክቐርብ እንከሎ ፖሊስ መርመርኡ ክሳብ ዝውድእ ን10 መዓልታት ቤት ማእሰርቲ ክጸንሕ ተወሲኑ ይርከብ። ኣብ ኬንያ ብዙሓት ኣብ ሩስያ ስራሕ ክትቁጸሩ ኢኹም ብዝብል ምትላል ይውሰዱ ኣለዉ ዝብል ልዑል ስግኣት እዩ ሓዲሩ ጸኒሑ። ኣብ ቀረባ እዋን ኣብ ዩክሬን ዝተታሕዘ መንእሰይ ኣትለት ኬንያዊ ናብ ሰራዊት ሩስያ ንኽጽንበር ንምግባር ምትላል ተፈጺሙሉ ከም ዝተባህለ እውን ተሓቢሩ ነይሩ እዩ። ሰብ መዚ ኣብ ዘካየድዎ ወፍሪ ዝተፈላለዩ ኣካላት ጸጥታን ድሕነትን ብርክት ዝበሉ ኬንያውያን ደለይቲ ስራሕ ካብ ሃገር ንኽወጹ ዝገብር መርበብ ገበነኛታት ዕላማ ብምግባር ብምትሕብባር ዘካየድዎ ወፍሪ ምዃኑ እውን ኣፍሊጦም ኣለዉ። ኣብ መበል 80 ሓፈሻዊ ኣኼባ ባይቶ ውድብ ሕቡራት ሃገራት ንምስታፍ ኣብ ሕቡራት መንግስታት ኣሜሪካ ዝርከብ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ሕጂ እውን ምስ ብርክት ዝበሉ ሰበ ስልጣን ዝተፈላለያ ሃገራት ተራኺቡ ዘትዩ ምህላዉ ብወገን ኤርትራ ዝወጸ ዜና ሓቢሩ። ኣብቲ ወጺኡ ዘሎ ዜና ከኣ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ምስ ሚኒስትር ወጻኢ ጉዳያት ግብጺ በድር ዓብደልዓጢ ኣብ ኣገዳሲ ዞባዊ ጉዳያትን ጸጥታ ቀይሕ ባሕርን ቀርኒ ኣፍሪቃን ኣመልኪቶም ከም ዘተዩ ተገሊጹ ዘሎ ኮይኑ፣ ክልቲኦም ወገናት ድማ ኣብ መንጎ ኤርትራን ግብጽን ዘሎ ዝምድና ንምሕያል ተወፋይነቶም ከም ዘረጋገጹ ተሓቢሩ ኣሎ። ቀጺሎም ልኡላውነትን ግዝኣታዊ ሓድነትን ሃገራት ቀንዲ መሰረት ኣህጉራዊ ዝምድናታት ምዃኑ ከም ዘስመሩሉ እውን ተገሊጹ። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ብተወሳኺ ምስ ሚኒስተር ወጻኢ ጉዳያት ኣልጄርያ መሓመድ ዓጠፍ ክራኸብ እንከሎ፣ ኣብ መንጎ ክልቲአን ሃገራት ዘሎ ዝምድናታት ኣመልኪቱ ዘትዩ ምህላው እውን ተሓቢሩ ኣሎ። ኣብ መንጎ ሚኒስተር ወጻኢ ጉዳያት ኤርትራን ኣልጄርያን ኣብ ዝተገብረ ዝርርብ ድማ ጉዳይ ጸጥታ ቀይሕ ባሕርን ምኽባር ልኡላውነት ሃገራትን ብዝምልከት እውን ከም ዝተዘራረቡን ጸጥታ ቀይሕ ባሕርን ቀርኒ ኣፍሪቃን እውን ኣገዳስነቱ ኣመልኪቶም ዘትዮም ምህላዎም ተገሊጹ ኣሎ። ላዕለዎት ኣማኸርቲ ሚኒስትሪ ወጻኢ ጉዳያት ኣሜሪካ ከምኡ ድማ ፍሉይ ልኡኽ ኣሜሪካ ኣብ ኣፍሪቃ ዝኾነ መስዑድ ቦሉስ ብዛዕባ እቲ ምስ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ዝገበሮ ርክብ ኣመልኪቱ ዘርጊሕዎ ኣብ ዘሎ ጽሑፍ፣ ምስ ኤርትራ ድሕሪ ነዊሕ ዓመታት ብላዕለዋይ ደረጃ ሰበ ስልጣናት ርክብ ተገይሩ ኣሎ ድሕሪ ምባል፣ ብክልቲኦም ወገናት ማለት ብወገን ኤርትራን ኣሜሪካን ድማ ኣፍራዪ ክልተኣዊ ዝምድናታት ንምምስራት ግሉጽ ዝኾነ ድልየት ኣሎ ክብል ሓቢሩ። ሚኒስትር ወጻኢ ጉዳያት ኤርትራ ዑስማን ሳልሕን መስዑድ ቦሊስን ኣብ ዝተራኸበሉ፣ ክልቲኦም ወገናት ኣብ ኣገዳስነት ሃናጺ ዝምድና ክልቲአን ሃገራትን ምትሕግጋዝ ኣብ ዞባዊ ርግኣት፣ ጸጥታን ቁጠባዊ ምዕባለን ጸቒጦም ተዘራሪቦም ነይሮም እዮም። ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ድልውነት ኤርትራ ንትርጉም ዘለዎን ሃገራዊ ልኡላውነትን ዘኽብር ዘተ ብምርግጋጽ፣ ኤርትራ ሓበራዊ ኣገዳስነት ኣብ ዘለዎም መዳያት፣ ብቐንዱ ድማ ኣብ ቀርኒ ኣፍሪቃ፣ ተፋሰስ ኒልን ቀይሕ ባሕርን ብሽርክነት ክትሰርሕ ድልየት ከም ዘለዋ እውን ገሊጹ እዩ። ላዕለዋይ ኣማኻሪ ፕሬዚደንት ዶናልድ ትራምፕ ከምኡ ድማ ሚኒስትር ወጻኢ ጉዳያት ኣብ ጉዳይ ኣፍሪቃ ዝኾነ መስዑድ ቦሉስ ብወገኑ፣ ኣሜሪካ ብዛዕባ እቲ ንኣህጉራዊ ንግዲ፣ ጸጥታን ቃልሲ ኣንጻር ሽበራን ዓቢ ኣገዳስነት ዘለዎ ዞባ ቀርኒ ኣፍሪቃ ዓሚቕ ኣፍልጦን ርድኢትን ክህልዋ ከም እትደሊ ብምጥቃስ፣ እዚ ርክብ ኣብ ዝምድና ኤርትራን ኣሜሪካን ሓድሽ ምዕራፍ ንዝለዓለ ዘተ ሽርክነት ኣብ ጽላታት ንግዲ፣ ወፍሪ፣ ትሕተ ቅርጺ፣ መጓዓዝያ፣ መራኸቢታትን ጸጥታዊ ምትሕብባርን ከም ዘርሑ ዘለዎ ጽኑዕ እምነት ገሊጹ። ሚኒስትሪ ምክልኻል ኢትዮጵያ ሕቶ ወደብ ዓሰብ ኣይቁኑዕን እዩ ምባል ባንዳነት እዩ ክብል ገሊጹ። ከም ዝፍለጥ ኣብዚ ዝሓለፈ ቀረባ ዓመታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝርከቦም ዝተፈላለዩ ሰበ ስልጣናትን ትካላትን ኢትዮጵያ ኣብ ጉዳይ ቀይሕ ባሕርን ምቁጽጻር ወደብ ዓሰብ ናይ ኤርትራን ኣመልኪቶም መግለጺታት ክህቡ ዝጸንሑ ኮይኖም፣ ሚኒስትሪ ምክልኻል ኢትዮጵያ ድማ ሕጂ ነዚ ሕቶ እዩ ከስምረሉ ተሰሚዑ ዘሎ። ሚኒስትሪ ምክልኻል ኢትዮጵያ ኣብ ወግዓዊ ናይ ፌስቡክ ሕሳቡ ጉዳይ ዓሰብን ቀይሕ ባሕርን ቁኑዕ ከም ዘይኮነ ኣምሲልካ ዝግበር ዘሎ ምቅብባል ዘረባታት ባንዳነት እዩ ክብል ገሊጹ። ሚኒስትሪ ምክልኻል ኢትዮጵያ ግን ነዚ ባንዳነት እዩ ዝብል ብያነ ብልክዕ ናብ መን ከም ዘነጻጸረ ግሉጽ እኳ እንተዘይገበረ፣ ሕቶ ዓሰብ ቁኑዕ ክብል ግን መርገጺኡ ደጊሙ ኣነጺሩ ኣሎ። እቲ ሚኒስትሪ ኣብቲ ብዛዕባ እታ ብፍታውናን ብፍቓድናን እንሞተላ ኢትዮጵያ ኣጸቢቕና ንፈልጥ ኢና ብዝብል ኣርእስቲ ኣብ ናይ ፌስቡክ ሕሳቡ ዝዘርግሖ ጽሑፍ፣ ጉዳይ ቀይሕ ባሕርን ዓሰብን ንልዕሊ ሰለስተ ዓሰርታት ዓመታት ሕማም ኢትዮጵያ ብምዃን ክብሪ ናይቲ ዓብዪ ሃገርነት ኣንኢሱ እዩ፣ ጂኦፖለቲካዊ ሃገራዊ ረብሓታት ድማ መንዚዑ እዩ ኢሉ። እቲ ምርግጋጽ ሃገራዊ ረብሓታት ኢትዮጵያ ዝትሕዝትኡ መልእኽቲ ጉዳይ ቀይሕ ባሕሪ ብግልጺ ኣብ ኣህጉራዊ መድረኽ ክለዓል ምኽኣሉ ወተሃደራት ኢትዮጵያ ዓብዪ ሓጎስ ይስምዓና እውን ኢሉ። ኣብቲ ጽሑፍ ሰራዊት ሃገራዊ ረብሓታት ኢትዮጵያ ንምርግጋጽ ዝኾነ ይኹን መስዋእቲ ካብ ምኽፋል ድሕር ከም ዘይብል እውን ገሊጹ ኣሎ። ነቲ ኣብ ዝሓለፈ ቅንያት ዝተመረቐ ዓብዪ ግድብ ሕዳሴ ኢትዮጵያ ብምጥቃስ ድማ ጉዳይ ቀይሕ ባሕሪ ክጭበጥ ዘይክእለሉ ምኽንያት ከም ዘየሎ ብጽኑዕ ንኣምን ብምባል እውን ኣተሓሳሲቡ። እዚ ኮይኑ ግን ጉዳይ ቀይሕ ባሕሪ ካብኡ ሓሊፉ እውን ወደብ ዓሰብ ቁኑዕ ከም ዘይኮነ ጌርካ ዝግበር ዘሎ ዘረባታት ካብ ባንዳነት ወጻኢ ካልእ ምኽንያት ክህልዎ ኣይክእልን ክብል እውን እቲ ሚኒስትሪ ኣብ መልእኽቱ ጽሒፉ እዩ ዝርከብ። ከም ዝፍለጥ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብተደጋጋሚ ጉዳይ ቀይሕ ባሕሪ ኣልዒሉ ክዛረብ ጸንሐ ኮይኑ፣ ኣብዚ ቀረባ እዋን ድማ ኣብ ጉዳይ ግድብ ሕዳሴ ምስ ኣማኻሪኡ ዳንኤል ክብረት ኣብቲ ግድብ ኮይኑ ኣብ ዝገበሮ ቃለ መሕትት ንጉዳይ ቀይሕ ባሕሪ ደጊሙ ከልዕል እንከሎ፣ እቲ ቀዳማይ ሚኒስትር ኣባይ ናይ 1000 ዓመት ጉዳይ እዩ ፈቲሕናዮ፣ ናይ ቀይሕ ባሕሪ ናይ ትማሊ እዩ፣ ዝተፈጥረ ጌጋ ትማሊ 30 ዓመት እዩ ክንእርሞ ኢና ክብል እዩ ተዛሪቡ ዝነበረ። እቲ ተደጋጋሚ ጉዳይ ቀይሕ ባሕሪ ንኢትዮጵያ ናይ ህልውና ሕቶ እዩ ክብል ዝተሰምዐ ቀዳማይ ሚኒስትር፣ እቲ ጉዳይ ቀይሕ ባሕሪ ይኹን ካልኦት ዝጠቐሶም ጉዳያት ካብ ኣባይ ዝነኣሱ እዮም ክብል ኣቕሊሉ ገሊጽዎም እዩ። እንተኾነ እቲ ክእረም እዩ ዝበሎ ብኸመይ መንገዲ ኣይገለጸን። ኣብ ርእሲ እዚ ኣብ ሰራዊት ምክልኻል እታ ሃገር ዳይሬክተር ዝምድናታት ወጻኢን ወተሃደራዊ ምትሕብባርን ሜጀር ጀነራል ተሸመ ገመቹ፣ ኢትዮጵያ ብዘለዋ ጂኦግራፋዊ ቅርበት ናብ ቀይሕ ባሕሪ መሰል ምርካብ ኣፍ ደገ ባሕሪ ኣለዋ ኢሉ። ብተወሳኺ እታ ርእሰ ግዝኣት እያ ነይራ ዝበላ ዓሰብ ኣብ መጀመርታ 1990ታት ብመሰጋገሪ መንግስቲ ኢትዮጵያ ኣካል ኤርትራ ክትከውን እንከላ፣ ብቓላቱ በቲ ናይ ምውሳን ስልጣን ዘይነበሮ ብህዝቢ ዘይተመርጸ መሰጋገሪ መንግስቲ ዝተገብረ እዩ ክብል ተዛሪቡ ነይሩ እዩ። ነዚ ጉዳይ ድማ ምስቶም ፈተውትና እዩ ዝበሎም ወገናት ይዘራረብሉ ከም ዘለዉ እውን ሓቢሩ እዩ። ኤርትራ ነዚ ብተደጋጋሚ ብወገን ኢትዮጵያ ዝመጽእ ዘሎ ናይ ቀይሕ ባሕርን ዓሰብን ምትኹታኽ ግብረ መልሲ ክትህበሉ ዝጸንሐት ኮይና፣ ውሽጣዊ ጸገማት ንምሽፋን ዝግበር ፕሮፓጋንዳ እዩ ብምባል ንሰልፊ ብልጽግና ፖተክሚን ሰልፊ ብምባል እውን ምስቲ ውሽጢ ከይዕረየ ንኽረአ ደገ ደገ ጥራይ ዘጸባብቕ ምንቅስቓስ ብምምሳል እዩ ንሰልፊ ብልጽግና ብጉዳይ ባሕርን ዓሰብን ዝገብሮ ዘሎ ምትኹታኽ ዕንደራ እዩ፣ ነቲ ዞባ ድማ ናብ ሓድሽ ቅልውላው ክመርሕ ዝኽእል ሓደገኛ እዩ ብምባል እያ ግብረ መልሲ ክትህበሉ ጸኒሓ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።